ህያብ ተሓያል ኣብ ሓቀኛ ዛንታ ዝተመርኮሰ ፍቕራዊ ዛንታ ብያሲን ሳልሕ ያኒ። ህያብ ተሓያል። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ብምዃን መደባትና ትከታተሉ ዘለኹም ዝተፈተኹም ተኸታተልትና ከመይ ትቕንዩ? ብእነቕርበልኩም ትሕዝቶታት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እምበኣር ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ዝተፈላለየ ትሕዝቶ ዝሓዘላ ልቦለዳውያን ዛንታታት ንሎሚ እምበኣር ብያሲን ሳልሕ ያኒ ዝተጻሕፈት ህያብ ተሓያል ዘርእስታ ሓቀኛ ዛንታ ቀዳማይ ክፋላ ሒዝናልኩም ቀሪብና ኣሎና። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትዘንጉዑ እንዳበልና ናብ ምሉእ ትሕዝቶታ ዛንታ ነስግረኩም። ኣብ ነንሕድሕዶም ዝተሃንጸ ሓድሕድ ምክብባር ይትረፍ ንፈታዊ ንጸላኢ ዘቕንእ ነበረ። ጸሃየ ንበዓልቲ ቤቱ ብናይ 8 ዓመት ጋግ እዩ ዝመርሓ። እዚ ናይ ዕድመ ፍልልይ ዝያዳ ተኸባቢሮምን ተሓጋጊዞምን ክኸዱ እምበር ናይ ሓሳብ ፍልልይ ከምጽኣሎም ኣይከኣለን። ብፍቕሪ ዝተመስረተ እኹል ትሩፍ ሽሻይ ዝነበሮ ሓዳሮም ውላድ ብዘይምጽንባሩ ነዃላት ፈጢሩ መዛረቢ ኣፍ ዝኸፈተ ካብ ዝኸውን ድሮ ዓመታት ተመርቂፉ ነበረ። ንጽህቲ ከደራይ ሕብሪ ቆርበት፣ ማእከላይ ነውሒ ዝውንን ድሙቕ ጸሊም ጸጉሪ ርእሲ፣ ፍሩያት ኣዒንታ ምስ ሓለንጋይ ቁመታ እንክድመር ምስ ወይዘሪት ቁንጅና ዘየስርዓ ኣይኮነን። ልዕሊ ኩሉ ድማ ኣብ ሓዳራ ኣዝያ ጽንዕትን ወረጃን ምዃና እዩ። ክትወልደሉ እትኽእል ግዜ ክጽንቀቕ ናይ ቋሕሰም ዓመታት ብምትራፉ ብኣኣ ከብዱ ዘይሓቖፈ ኣይነበረን። ኩለን መሓዙታ ምስኣ ዝተመርዓዋ ይኹና ብድሕሪኣ ሓዳር ካብ ዝመስረታ እታ እንኮ ውላድ ዘይሓቖፈት ንሳ ጥራይ ነበረት። ወለዳ ይኹኑ የሕዋታ በቲ ኩነታት ናይ ሓፍቶም እምብዛ ጉሁያት ነበሩ። እዚ ዘምጽኦ ድማ ንእስነታ ከይበለየ ውላድ ትረኽበሉ ካልእ መንገዲ ከተናዲ ይሓባብልዋ ስለ ዝነበሩን ብዘይምቕባላን ነበረ። ንጽህቲ ጓሎም ፍቕርን ቃል ኪዳንን ይዓቢ። ሓንቲ መዓልቲ ድማ ፈጣሪ ዝህበና እንታይ ንፈልጥ እናበለት ተዓጽዎም ብምንባራ እዩ። ውላድ ዘይብሉ ፍቕርን ሓዳርን ልክዕ ከም ኣብ ጸድፊ ተገምጊሙ ዝበቁል ገረብ እዩ። ሓንቲ መዓልቲ ድማ ሃው ምባሉ ኣይተርፎን እዩ። ንስኺ ድማ ንእሽተይን ጽብቕትን ክንስኺ ብዘይ ውላድ ዘባኸንክዮ ዓመታት ፍሬኺ ካልእ ፈቲንክሉ እንተትነብሪ ሰለስተ ኣርባዕተ ምበጻሕኪ። ንስኺ ግን ዝብል ዘረባ መሓዙታ ኣብ ሓሳባ እናተመላለሰ ሕልናኣ እኳ ዘቑስላ እንተነበረ፣ ኣብ ቅዱስ መጽሓፍ ዝመሓለትሉ ቃል ኪዳና ልዕሊ ኩሉ ሰሪዓ፣ ሓንቲ መዓልቲ ፈጣሪ ክህባ ምሉእ እምነት ኣንቢራ ክትጓዓዝ መረጸት። ኩሉ እቲ ዘይጽወር ጼራ እናተጓዓዘት ግን ቆልዑ ክትርኢ እንከላ ጓሂ ውሽጣ ብንብዓት ተውጽኦ ነበረት። ውላድ ንምርካብ ምስ በዓል ቤታ ጸሃየ ዘይበጽሕዎ ሕክምናን ማይ ጸሎትን ኣይነበረን። እግዚኣብሄር ክትፈርየሉ ዝበሃገት ንጹህ ማህጸና ስለ ዝዓጸዎ ግን ውላድ ካበይ ይምጻእ? በዓል ቤታ ጸሃየ እንተኾነ እውን ቃል ኪዳኑ ኣጽኒዑ ዝኸይድ በዓል ቤት ክኸውን ኣይተጸገመን። የዕሩኽቱ ወሊዶም ክስዕሙን ክልእኹን እንክርኢ ነገር ሰብኣይ ንብዓቱ ንውሽጢ ይኽዕዎ። ልክዕ ከም በዓልቲ ቤቱ ብስድሩን የዕርኽቱን ብሰንኪ ዘይምውላዱ ወግሐ ጸብሐ ወቐሳታት ካብ ምቕባል የዕሪፉ ኣይፈልጥን። ብመሰረት ሕክምና ክወልድ እናኸኣለ ካልእ ከይፈተነ ኣብ ጎኒ በዓልቲ ቤቱ ደው ምባሉ ጽንዓት በዓልቲ ቤቱ ጽኑዕ ድርዒ ኾኖ። ንዝበሃል ኩሉ ድማ ጸማም እዝኒ ክህቦ መረጸ። ጸሃየ ምንኣስ ዓቢ ገዛ ነበረ። ወላዲቱ ወይዘሮ ይሕደጋ "ካን ኣኺልካ ድዩ በቕሊ ሓቒፍካ ንእስነትካ ከተብሊ? ግደፍ ዘርእኻ ክርኢ ዝገበርካ ግበር። ኢሕ ኢሉ ዘውፅኣካ ማህፀን ኣይትቕተሎ። ወረ እንታይ ኣጌራትልካ እኮ ሽንኑ ጠፊእኒ። ኣደ እንታይ ወሪድኪ እዩ ሕማቕ ትዛረቢ? ፈጣሪ ብዝፈቕዶ ክህበና እንድዩ። በጃ ክደይ እንተ ኽኢልክ ጸሎት ግበርልና። ድሓር ከኣ ቃል ኪዳን ክቡር ምዃኑ እናዘኻኸርክ ዶ ኣይኮንክን የዕቢኽኒ? ኡፍ! ክላኺድ በትኪ ሰብኣይን ሽለትን ተኻኢሉለይ ኢልካ ኣብ ኣፈይ ክትምልስ ግዳ ከይሞትኩ ውላድካ ክስዕም እንዶ ሰብኣይ ዝገብሮ ግበር። እንታይ እሞ ክገብር ኣትደ? ጨኒቕኒ እኮ ኩሉ ተዓጺኒ። ልብኻ እንዲ ዓጽያቶ ከመይ ኢልካ ክትርኢ? ወረ ይኽደነኒ ንዓይ እውን ከይትርሳዓኒ። ወትሩ ወላዲቱ ክርኢ ገዛ ስድሩ ኣብ ዝኸደሉ ከምዚ ዓይነት ምምልላስ ምስ ወላዲቱ ቀለቡ ካብ ዝኸውን ነዊሕ እዋን ኣቑጸረ። ወላዲኡ ኣቶ ምሕረት ኣብ ብሕማም ካብዚ ዓለም ምስ ተፈልዩ ኩሉ ዝነበረ ሃብቶም ናብ ክልተ ደቆምን በዓልቲ ቤቶምን እዩ ተመቓሪሑ። ስድራ ቤቶም በቲ ዝወረስዎ ሃብቲ ጥጡሕ ናብራ ክመርሑ ኣይተጸገሙን። መረረን ባህግን ወላዲቱ ዝረኽበላ ሓንቲ መዓልቲ ክትመጽእ ግን ተመነየ። ንጽህቲ ካብ ማእከላይ መነባብሮ ዝነበሮም ስድራ ኣብ ከተማ ኣስመራ ተወሊዳ ብፍቕሪ ስድራ ቤት ተኸቢባ እያ ዓብያ። ሳልሳይ መትሎ ካብቶም ሸውዓተ ዝፈረየት ስድራ እያ። ወላድያ ኣቶ ተኽሎም ንኹሎም ደቁ ናይ መንደቕ ስራሕ እናሰርሐ ድሌት ደቁ እናማልአ ዓቕሚ ኣዳም ኣብጽሖም። ካብ ዕለታት ሓንቲ መዓልቲ ኣቶ ተኽሎም ኣብ ከቢድ ናይ ስራሕ መንደቕ ተጸሚዶም እንከለዉ ካብታ ልቦም ኣውዲቖም ዝሰርሑላ ዝነበሩ ኣልማቱራ ሸተት ኢሎም ወደቑ። በቲ ካብ 20 ሜትሮ ዝወደቕዎ ህይወቶም እኳ እንተተረፈት ንዘለኣሎም ሒዞሞ ዝኸዱን ካብ ስራሕ ዘብክሮምን ስንክልና ግን ተሰከሙ። እተን ንሕማቕ ግዜ ክብሉ ዝኣከብወን ገንዘብ ኣብ ሕክምናዊ ወጻኢታቶምን ዕለታዊ መነባብሮኦምን እናተመስሓቓ ተጸንቀቓ። እታ ዓበይቲ ኣሕዋታ ኣብ ምክልኻል ሃገር ወፊሮም ዝነበሩ ንጽህቲ ናብራ ቤቶም ኣብ ሓደጋ ከም ዝነበረ ኣስተብሂላ ሓላፍነታ ንምውጻእ ትምህርታ ኣብ 10ይ ደረጃ ኣቋሪጻ ሃጓፍ ቤታ ንምሽፋን ሰሪሓ እቶት ናብ እትረኽበሉ ወፈረት። ምስ ናብራ ጽቡቕ ጌራ ጥምጥም ጀመረት። ወፊራ ብእትረኽበን ከኣ ሃጓፍ ቤታ ዓጸወት። እቶም ብትሕቲኣ ዝነበሩ ኣሕዋታ ከይተረፉ ናብ ሸቐጣ ሸቐጥ ተዋፊሮም ነታ ኩሉ ዝከኣላ ንምግባር ጸደፍደፍ ትብል ዝነበረት ሓፍቶም ጾር ኮፋኹስላ ናብ ስራሕ ወፈሩ። ንጽህቲ ድማ ካብቲ ዝነበራ ናይ ሓደ እብረ ስራሕ ካልእ ተወሳኺ ብምንዳይ ሙሉእ ግዜኣ ወፍያ ከይተጸዓደት ንነፍሳን ስድራኣን ኮነት። ኣብቲ ከም ተራ ሰራሕተኛ ኮይና ተቖጺራ ትሰርሓሉ ዝነበረት እንዳ ፓስተ ካብ ተራ ሰራሕተኛ ካብ ግዜ ናብ ግዜ ብቕዓት እናደለበት ብምኻዳ ተቖጻጻሪት ሰራሕተኛታት ክትከውን ነዊሕ ግዜ ኣይወሰደትን። ኣብ ዕቤት እቲ ትካል እውን ዓቢ ኣበርክቶ ገበረት። ፀሃየ ፍጥር ክብል ምስ ንግዲ ዝነበሮ ፍቕሪ መዳርግቲ ኣይነበሮን። ካብታ እግሪ ዝተኸለላ ግዜ ካብ እግሪ ብኡ ተፈልዩ ኣይፈልጥን። ወላዲኡ ምጥን ዝበለት ናብርኦም ዝመርሑላ ዝነበሩ ድኳን ኣብ ማእከል ሹቕ ከፊቶም ነበሩ። ፀሃየ ቆልዓ 10 ዓመት ምስ በጽሐ ምስኦም ክማልእዎን ከላልይዎን ከኣሉ። በቲ ዝነበሮ ምስ ኩሉ ሰብ ቅልጡፍ ዝምድና ናይ ምፍጣር ክእለት ወትሩ ምስ ተደነቑ እዮም። ብኡ ከይተሓጽረ ነተን ወላዲኡ ከም መቑሽሽ ኢሎም ዝህብዎ ዝነበሩ ገንዘብ ኣዋህሊሉ፣ ኣብ ዕብይ ዝበለ መኽሰብ ክረኽበሉ ዝኽእል እናዋፈረ፣ ኣብ ሓጺር እዋን ርቡሕ መኽሰብ ክረክብ ከኣለ። ኣብ ዓውዲ ንግዲ ነጢፉ ጽቡቕ ክግስግስ ከም ዝኽእል ወላዲኡ ብህይወት እንከለዉ ካብ ነጠፍጠፉ ተዓዚቦም ከኣ፣ "ጸሃየ ወደይ፣ ኣካይዳኻ ኣይጸላእኮን፣ እኳ ደኣ ጸባ ኣስቲኻኒ። ሓንቲ ሓደራ ዝብለካ ግን፣ ካብዚ ንላዕሊ ክትዕወት፣ እዛ ተካል ዕድመ ክሳብ ትሓልፈልካ፣ ዝኾነ ንመንገድኻ ዝዕንቅፍ ከይትሕውስ። ነብስኻ ጽቡቕ ጌርካ ክሳብ ትመልካ ሓደራ፣ ጉዳይ ትምህርትኻን ስራሕካን ጥራይ ግበር። እቲ ከውጸካ ዝኽእል ብርቱዕ ስምዒት ንእስነት ምስ ተዓወትካ ከተርክበሉ ኢኻ" ዝብል ተሪር ምሕጽንትኦም ከየዕበረ፣ መንገዲ ዓወት ንኽረክብ ምስ ገደላት ሰገረ። ጸሃየ ጎኒ ጎኒ እቲ ምስ ወላዲኡ ዝተላለዮ ስራሕ ሸቐጥን ሹቕን ኣብ መዳይ ትምህርቲ ከይሰነፈ፣ በቲ ብተግባር ዝመለኾ ዓምዲ ስነ ቁጠባ ብልዑል ነጥቢ ትምህርቱ ክዛዘም ከኣለ። እታ ኣዝያ ንእሽተይ ዝነበረት ድኳን ወላዲኡ ኣብ ሓጺር ጉዕዞ ኣዕበያ። በዚ ከይተሓጽረ፣ ከም ካልእ ኣማራጺ ብውልቁ ክውንኖ ዝኽእል ዓይነት ትካል ኣብ ምሕሳብ ተጸምደ። ኣውሪዱ ኣደይቡ ብዙሕ መንገድታት ቢዝነስ ከጽንዕ ዘሕልፎ ግዜ ናብ ሓደ መደምደምታ ኣብጽሖ። ኣብ ሕምብርቲ ከተማ ኣስመራ ኸኣ ፓስተ ሰሪሑ ናብ ዓማዊል ዝቕርብ ትካል ጸሃየ ፓስቸርያ ዝሰመያ ትካል ክኸፍት በቕዐ። እታ ትካል ኣዝያ ፍልጥትን ብሉጽ ፓስተ እትቕርብን ብምንባራ ብዙሓት ዓማዊል ክትስሕብ ከኣለት። በብግዚኡ ነታ ትካል ዘድሊ ጥረ ነገራት ማሽነሪታትን እናማልአ ኸኣ ሰሪሓ ምሻጥ ጥራይ ዝነበረት ናብ ትካላትን እንዳ ካፈታትን ከተከፋፍልን ጀመረት። ምስ ዕቤታ ዝዳረግ ዓቕሚ ዓያዪ ጉልበት ሰብ ከኣ በብግዚኡ ኣብዝሖ። ንጽህቲ ድሌት ስራሕ እምበር ኣብ ስራሕ ዝኣክል ፍልጠት ኣይነበራን። ሳላ ልዑል ትግሃታ ኣብ ዝተወሰነ ዓመታት እኹል ፍልጠት ከተጥሪ ጥራይ ዘይኮነ፣ ነቶም ኣብቲ ስራሕ ምስኣ ዝነበሩ ሰራሕተኛታት ከተማእዝንን ዝሓሸ ኣማራጭታት እናምጸአት ለውጥታት ክትፈጥርን ኣይተጸገመትን። በዚ ኣካይዳኣ ዝዓገበ ወናኒ ትካል ጸሃየ ደረጃ ኣልዓሎ። እቲ ወላዲኡ ወትሩ ዝምሕጸንዎ ዝነበሩ፣ እቲ ከህውጸካ ዝኽእል ብርቱዕ ስምዒት ንእስነት ምስ ተዓወትካ ተርክበሉ ዝብል ዘረባ መዓልቱ ኣኺሉ፣ ዘይፈልጦ ጋሻ ስምዒት ኣብ ውሽጡ ክመላለስ ጀመረ። እቲ ትካል ብመሪሕነት ንጽህቲ ክኸይድ ካብ ዝጅምር እውን፣ እቲ ዝነበሮ ብቕዓት ክውስኽ እምበር ክቕንስ ኣይተራእየን። ንጽህቲ ኣብ ልቢ ጸሃየ ንእለት ኣተወት። ብጋሻ ፍቕራ ኸኣ ተወረረ ጸሃየ። ንስምዒታት ጾታዊ ምቅርራብ እንዶ ዘይነበራ፣ ብኻልእ ሸነኽ ግን ኣዝያ በላሕን መስተውዓሊትን ምዃና ካብ መዓልታዊ ምንቅስቓሳታ ኣጽንዐ። ደረጃ ቅርርቦም ደረቱ ዝሓለወ ናይ ኣስራሕን ሰራሕተኛን ስለ ዝነበረ፣ ነቲ ኣብ መንጎ ክልቲኦም ዝነበረ ጋራዲ ድፋዕ ከፍርሰሉ ዝኽእል ዝኾነ ነቓዕ ሰኣነሉ። ንጽህቲ ከይተረፈት ኣብ ውሽጣ ዝጋለብ ዝነበረ ልጓም ዘይብሉ ፍትወት ጸሃየ ክዕንብብ ይፍለጣ ነበረ። ኣብ ልባ ዝተኣጎደ ቃጸሎ ፍቕሪ ሰሰሪቓ ብምጥማት ከተብርዶ እምበር፣ ከምቲ ኣብ ስራሕ ተበርክቶ ዝነበረት ትብዓት ዝሓትት ኮይኑ ኣይተሰምዓን። ጓል ንፍቕሪ ክትሕተት እምበር፣ ልክዕ ፍትውታት ትገልጸሉ ግዜ ብዘይምንባሩ፣ ፍቕሪ ነበልባሉ እናቃጸላ ጥርቅም ደኣ በለት። ኣብቲ ስራሕ ምስኣን ነዊሕ እዋን ዝሰርሐት ተፈታዊት ቀብዘርዘር በሃሊት መሳርሕታ ኤሊም፣ ሓንቲ ኩሉ ምስጢራታት ትፈልጥን ኣብ ጽቡቕን ሕማቕን እዋን ከም ማይ ዝተሓዋወሰታን እያ። ኩሉ እቲ እትሓስቦን ዘጋጥማን ሪቁጽር ኣቢላ ተዕልላ። እቲ ናብ ድላዩ ኣንፈት ዘላግዓ ዝነበረ ማዕበል ፍቕሪ ጸሃየ ግና ኣብ ውሽጣ ቀቢራ ብስቅያት እናተበልዐት ስቕ በለት። መሓዛይ፣ ከስተብህለልኪ እንድየ ቀንየ። ንበይነይ ዝኾንክዮ ክፈትሕ ሃተፍተፍ ካብ ምባል ሓሊፈ ደምዳሚ ኣፍልጦ ክበጽሕ ኣይከኣልኩን። ገለስ ኮንኪ ኣለኺ። እንታይ እንዶ ንገርኒ። ኤሊም ንጽህቲ ዝን ክትብል ንበይና የእዳዋ እናደርበየት ክትዛረብን ብፍሉይ ስለ ዘስተብሃለትላ ዝኾነቶ ከተዕልላ ኣብታ ኣብ መንጎ ናይ ስራሕ ሰዓታት ዘላ ናይ ዕረፍቲ ግዜ ናብ ሽንቲ ቤት ከተካይዳ ኣመኽንያ ካብቶም መሳርሕተን ኣግልል ኣቢላ ጠየቐታ። እንታይ ዶ ኮይነ እየ? ደሓን እየ፣ ዝኾንኩ የብለይን። ካብ ኣፋ ዝወጹ ዝነበሩ ዝተቖራረጹ ቃላት ዝኾነቶ ከም ዘለዋ ኣንፈት ዝህቡ እኹላት ምስክር ክንሶም፣ ገለ ከም ዘየለ መለሰት። ተረጋግኣ ወይዘሪት ኣካያዲት ስራሕ። ደሓን፣ ገለስ ኣሎ እንድዩ። ሕጂ ሃንደበት እንተኾይንኪ ጸገም የለን፣ ኣሰላሲልኪ ትነግርኒ። ፈሊጠኪ በለታ ብተዘዋዋሪ። እቲ ሓደ ጽቡቕ ባህርያት ናይ ኤሊም ዝተራእያ ኣብ ገጽካ ክትድርብየልካ ዘይትሓፍር ደፋር ነበረት። ዋ፣ ኤሊም፣ ዘየለ ዶ ክተምጽእለይ ደሊኺ? ዓጃው። ቁሩብ ተረጋጊኣ ኣቕርብ ኣቢላ ብጸርፊ ጠፍ ኣበለታ። ደሓን ንሱስ ኣይንሕሽ ኣይንሓምቆ። ግዳ ንፍዕቲ። ዘርቀቕኩሞ ግዜ ኣኺሉ ኣሎ። ሰስራሕና። እናሰሓቐት መሪሓታ ካብ ሽንቲ ቤት ወጸት። ማዕረ ክንድዚ ድየ ክፊኤ? ሰብ ክሳብ ዝፈልጠኒ? ወይ ጉድ! ንጽህቲ ብኣስተብህሎ ኤሊም ርእሳ እናነቕነቐት ስዒባታ ድሕሪ ምውጻእ፣ ነታ መዘኻኸሪ ስራሕ ዝነበረት ካምፓኔላ ጸቐጠታ። ኩሎም ኣብ ተዛነ ዝነበሩ ሰራሕተኛታት ድሕሪ ናይ ሻሂ ዕረፍቲ ነናብ ዝምልከቶም ስራሕ ተመልሱ።